ክቡራት ተኸታተልቲ ኤሪኮ፣ ከመይ ትኾኑ? ሽመይ ኣማኑኤል ጸጋይ እዩ። ሞያይ ድማ ክሊኒካል ፋርማሲስት ይኸውን። ንሎመዓልቲ ቀሪብናልኩም ዘለና መደብ ብዛዕባ ወቕዒ ወይ ድማ ስትሮክ ክኸውን እዩ። ኣብ መወዳእታ ናይዚ ፕሮግራም ዘለኩም ሕቶ፣ ርእይቶ፣ ኮመንት ክሰዱልና ድማ ብትሕትና ምሕጸነኩም። እምበኣር ናብቲ መደብና ክንኣቱ። ሕራይ እምበኣር፣ መእተዊ ክኾነና፣ መጀመርያ ወቕዒ እንታይ እዩ? እቲ ቀንዲ ቀጥታውን ጠንቂ ናይ ወቕዒ፣ ልክዕ ከምቲ ንፈልጦ፣ ሕፅረት ኦክሲጅን ኣብ ሓንጎልና ምዃኑ እዩ። ወቕዒ ብዓለም ደረጃ ክንሪኦ ከለና ኣብ ቁፅሪ 3 ዝስራዕ ማለት እዩ፣ በቲ ሓደገኛነቱ ማለት እዩ። እዚ ማለት እንታይ እዩ? ቅድሚኡ ዝስርዑ ከም በዓል ሕማም ልብን ከም በዓል ካንሰርን ከም ዘለዎም ንምሕባር እዩ። ብሓፂሩ ወቕዒ ዝጥቅዕ፣ ሓንጎልና ወይ ድማ ዋህዮታት ናይ ሓንጎልና ኦክሲጅን ምስ ዝስእኑ ወይ ድማ ምስ ዝሓፀው ኣብ ሓፂሩ ደቃይቕ ስለ ዝሞቱ ይኸውን ማለት እዩ። ነዚ ሓደገኛ ሕማም ንምቁፅፃር ክንፈልጦም ዘለና ምልክታት፣ ጠንቅታቱ ድማ ኣለሊና ክንወስዶም ዘለና ስጉምትታት ናህና ናይ ሞያዊ ጥዕና ሓላፍነት ጥራሕ ዘይኮነስ ናይ ኩሉ ዜጋ ሓላፍነት ምዃኑ ከነዘኻኽር ንፈቱ። መጀመርያ ወቕዒ ቁሩብ ኣብርህ ከነብሎ እንታይ ምዃኑ። እዚ ኣብ ስክሪን ዝረኣየኩም ዘሎ ሓንጎል ናይ ወዲ ሰብ ማለት እዩ። ኣብዚ ኣብ ስእሊ እንታይ ንርኢ ኣለና? ምስቲ ሓንጎል ዝተተሓሓዘ መትነታት ንርኢ ኣለና። እዞም መትነታት ካብ ልቢ ደም ተሰኪሞም ናብቶም ዋህዮታት ሓንጎልና ይሰርፁ ማለት እዩ። ብዝኾነ ምኽንያታት እዞም መትነታት ወይ ሻምብቆታት ምስ ዝሕተሙ ወይ ምስ ዝዕፀዉ፣ ኣብ ስእሊ እውን ንሪኦ ኣለና ዝተሓትመ መትኒ። እዞም ዋህዮታት ኦክሲጅን ኣብ ዝሓፀረ ግዜ ይሞቱ ማለት እዩ። ምኽንያቱ ኦክሲጅን ረኽቡ ስለ ዘየለዉ። ስለዚ እዚ እቲ ቀንዲ ወይ ሕመረት ጠንቂ ናይ ስትሮክ። ብዛዕባ ዝርግሐ ናይ ወቕዒ ክንርኢ እንተ ደኣ ኮይና፣ ወቕዒ ኣብ ዓለም ካብቶም ሞት ዘኸትሉ ሓደገኛ ሕማማት ኮይኑ ኣብ ቁፅሪ 3 እዩ ዝስራዕ። ኣብ 2012 ከም ኣብነት፣ ልዕሊ 6.7 ሚልዮን ሰባት ብሰንኪ ወቕዒ ህይወቶም ከም ዝሰኣኑ ጸብጻባት ይሕብሩ። ተወሳኺ ኣብ ሕቡራት መንግስታት ኣሜሪካ ዓመታዊ ልዕሊ 800,000 ሰባት ብሕማም ወቕዒ ከም ዝጥቅዑ ይፍለጥ ማለት እዩ። እንታይ እዮም እቶም ቀንዲ ኣገደስቲ ምልክታት ናይ ወቕዒ? እዚ ኣብ ስክሪን ዝረኣየና ዘሎ፣ ኣብ ምዕራባውያን ሃገራት ብብዝሒ ዝጥቀምሉ ምልክታት ናይ ወቕዒ እዮም። እዞም ፊደላት ፋስት ንሪኦም ዘለና ኣብ ስክሪን፣ ነፍሲ ወከፍ ፊደል ዓቢ ትርጉም ኣለዎ። ኩላህና ድማ ክንፈልጦ ከም ዘለና ማለት እዩ። ንኣብነት እታ ቀዳመይቲ ፊደል ምስ ንርኢ፣ ኤፍ ትብል፣ ፌሻል ድሩፒንግ ማለት እዩ። እዚ ናብ ትግርኛ ክትትርጉሞ ከለኻ ዘይተመዓራረየ ክፋል ገጽ ማለት እዩ። እዚ ምልክት እዚ ኣብቲ ዝተጠቕዐ ሰብ ምስ ንርኢ ክፋል ናይ ገጹ ቁሩብ ጭምድድ ዝበለ ክኸውን እንከሎ፣ እቲ ካልእ ክፋል ገጹ ግን ኖርማል ይመስል ማለት እዩ። እዚ ሓደ ካብቲ ምልክት ናይ ወቕዒ ኢልና ንገልጾ። እቲ ካልኣይ፣ ብፊደል ኤ ዝጅምር ኣርምስ ድሪፍቲንግ ይበሃል። እዚ ድማ ዘይተመዓራረየ ኣእዳው ማለት እዩ። ሕጂ እውን እቲ ዝተጠቕዐ ሰብ የእዳውካ ኣልዕሎ ምስ ትብሎ፣ እቲ ኣእዳዉ ኣይመዓራረይን ወይ ድማ እቲ ሓደ ንላዕሊ ክኸይድ ከሎ እቲ ሓደ ይዝንብል ማለት እዩ። ሳልሳይ ምስ ቋንቋ ዝተተሓሓዘ ኮይኑ፣ ፊደል ኤስ ዝጅምር ማለት እዩ፣ ስለርድ ስፒች ማለት እዩ። እዚ ድማ ቃላት ምውዳእ ወይ ምዝራብ ዘይምኽኣል። እቲ ሰብ ብዙሕ ግዜ ክዛረብ ኣይክእልን፣ ወይ እውን እንተተዛረበ እውን እቲ ዝዛረቦ ቋንቋታት ቃላት ክርዳእካ ኣይክእልን። ካብዞም ሰለስተ ኣገደስቲ ምልክታት ሓደ ወይ ዝያዳ ምስ ንርኢ፣ ተቐዳዲምና ነቲ ሰብ ዝተጠቕዐ ናብ ሕክምና ክንወስዶ ከም ዘለና ብጣዕሚ ኣገዳሲ ይኸውን። ምኽንያቱ ከምቲ ቀዲምና ዝገለጽናዮ ኦክሲጅን ዝሓፀሮም ዋህዮታት ሓንጎልና ብቐልጢፎም ስለ ዝሞቱ ማለት እዩ። እዚ ንሪኦ ዘለና ስእሊ ነቲ ኣቐዲምና ዝገለጽናዮ ምልክት ናይ ወቕዒ ንዕኡ ንምብራህ ማለት እዩ። እዛ ሰበይቲ ከም ትሪእዋ ዘለኹም እቲ ክፋል ገጻ ዝተጨምደደ ክኸውን ከሎ እቲ ካልእ ክፋል ገጻ ግን ኖርማል መስል ማለት እዩ። እዚ እውን እቲ ዝተመዛበለ ኣእዳው ዝበልናዮ እዩ። ክልተ ስእሊ ንርኢ ኣለና ሕጂ እዚ። ኣብ ኤግዚቢት A እዛ ሰበይቲ ኣእዳዋ ማዕረ ማዕረ ክትልዕሎ ከላ፣ ኣብ ኤግዚቢት B ግን እቲ ኣእዳዋ ቁሩብ ዝተመዛበለ መስል። ስለዚ እዚ ኤግዚቢት B እቲ ካልኣይ ስእሊ ምልክት ናይ ወቕዒ ዝሓዞም ሰባት ምዃኑ እዩ። እቲ ሳልሳይ ከምቲ ዝገለጽናዮ ድማ ዘይጥርኑፍ ቋንቋ ወይ ድማ ዘረባ ማለት እዩ። እዚ እውን ሓደ ምልክት ናይ ወቕዒ እዩ። እቲ ሰብ ክዛረብ ከሎ እቲ ዝዛረቦ ኣይርዳእካን፣ ወይ ባእባእ እብል ወይ እውን እቲ ዝዛረቦ ቋንቋ እንታይ ዓይነት ቋንቋ ከም ዝኾነ ብዙሕ የሸግረካ ማለት እዩ ነቲ ሰማዒ። እቲ ቀንዲ ረቋሒ ንወቕዒ ህጹጽ ዝገብሮ ድማ ልክዕ ከምቲ ዝበልናዮ ዋህዮታት ሓንጎልና ካብቶም ካልኦት ዋህዮታት ቁሩብ ፍልይ ዘብሎ ብጣዕሚ ተነከፍቲ ምዃኖም እዩ። ተነከፍቲ ስለ ዝኾኑ ድማ ኦክሲጅን ዝስእኑ ኣብ ዝሓፀረ ግዜ ብሚልዮናት ዝኣኽሉ ይሞቱ ማለት እዩ። ስለዚ ህፁፅ ረድኤት ዘድልዮ ሓደገኛ ሕማም ምዃኑ ኩላና ክርዳእና ኣለዎ። ካልእ እውን ኣገዳሲ ነጥቢ እንታይ እዩ? ነቶም ዝተወቅዑ ሰባት ቀልጢፍና ኣብ ሕክምና ምውሳድ ጥራሕ ዘይኮነስ እቶም ኣብ ከባቢና ዘለዉ ዓይነት ሕክምና ኣገልግሎት ናይ ወቕዒ ይህቡ ድዮም ኣይህቡን ምፍላጥ ኣገዳሲ ይኸውን። ምኽንያቱ ቀልጢፍካ ነቲ ሰብ ኣብ ሕክምና ምስ ተብፅሖ ናይ ምድሓን ክእለቱ እንዳዓበየ ይኸይድ ማለት እዩ። እንታይ እዮም ሳዕቤናት ናይ ወቕዒ? ሳዕቤናት ናይ ወቕዒ ብዙሓት እዮም። ልክዕ እዩ፣ እቲ ዝተጠቕዐ ሰብ እንተ ደኣ ብቕልጡፍ ኣብ ሕክምና ክበፅሕ ክኢሉ ናይ ምድሓን ክእለት ኣለዎ ጥራሕ ዘይኮነስ ብዙሕ ጉድኣታት ከይረኸበ ህይወቱ ክቕፅል ይኽእል ማለት እዩ። እንተኾነ ግን እንተ ደኣ እኹል ሕክምናዊ ኣገልግሎት ዘይተገይሩሉ እሞ ድማ ምድንጓይ ተራእዩ እዞም ዝስዕቡ ሳዕቤናት ክንርኢ ንኽእል ኢና ማለት እዩ። እዚኣቶም ከም በዓል ጉድኣት ሓንጎል ወይ ድማ ፐርማነንት ብሬን ዳሜጅ ንብሎ፣ ኣካላውን ስነ ኣእምራውን ስንክልና የርኢ። ዓይንኻ ናይ ምዕዋር ክእለት ኣለዎ። ካልእ እውን እዞም ዝተጠቕዑ ሰባት ብዙሕ ግዜ ብቕልጡፍ ንስራሕ እውን ክምለሱ ስለ ዘይክእሉ፣ ማለት ነዊሕ ናይ ፅገናዊ ኣገልግሎት ስለ ዘድልዮም፣ ምስኡ ተተሓሒዙ ዝኸይድ ናይ ቁጠባዊ ፀገማት እውን ክረአ እዩ። ካብኡ ዝገደደ ድማ እኹል ሕክምና እንተ ዘይገይሩ ሰብ ንሞት ከስዕብ ይኽእል ማለት እዩ። ብዛዕባ ጠንቅታት ወቕዒ ቁሩብ ክንዛረብ። እዞም ጠንቅታት ኣብ ክልተ ክንከፍሎም ኢና። እቶም ሓደ ክውገዱ ዝኽእሉ ጠንቅታት ኢና ንብሎም። እቶም ካልኣይ ድማ ተፈጥሮኣዊ ወይ ድማ ክውገዱ ዘይክእሉ። ካብቶም ክውገዱ ዝኽእሉ እሞ ኣገደስቲ ጠንቅታት እዞም ኣብ ስክሪን ንሪኦም ዘለና እዮም። ንሳቶም ድማ ከም በዓል ፀቕጢ ደም፣ ሕማም ልቢ፣ ብዝሒ ስብሒ፣ ሽኮር፣ ካብ ዓቐን ንላዕሊ ሚዛን፣ ሆርሞን ምውሳድ፣ ከምኡውን ሽጋራን ኣልኮሆልን ምዝውታር ይኾኑ ማለት እዩ። ክውገዱ ኢና ንብሎም ምኽንያቱ እዞም ክንጠቕሶም ዝፀናሕና ሕማማት መብዛሕትኡ ግዜ ብመድሃኒት ዲና ብኣካላዊ ምንቅስቓስ ወይ ዓይነት ምግቢ ምቕያር ክንቆፃፀሮም ንኽእል ማለት እዩ። እቶም ካልኦት ጠንቅታት ናይ ወቕዒ ተፈጥሮኣዊ ንብሎም፣ ምኽንያቱ ክንቅይሮም ስለ ዘይንኽእል እዮም ማለት እዩ። እዚኣቶም ምስ ዕድመ፣ ምስ ፆታ፣ ምስ ዓሌት ዝተተሓሓዙ ኮይኖም፣ ንኣብነት ኣብ ዕድመ እንተ ደኣ መፂና መብዛሕትኡ ግዜ ወቕዒ ኣብቶም ካብ 55 ዓመት ንላዕሊ ዘለዎም ሰባት እዩ ዝረአ። እዚ ማለት ግን ኣብ ንኣሽቱ እውን ኣይረአን እዩ ማለት ኣይኮነን። ካልእ ዝበዝሐ ግዜ ወቕዒ ኣብ ደቂ ተባዕትዮ እዩ ዝረአ። እዚ ማለት ድማ ኣብ ደቂ ኣንስትዮ እውን ኣይረአን እዩ ማለት ኣይኮነን። ሳልሳይ ዓሌት እዩ። ብዙሕ ግዜ ወቕዒ ኣብ ፀለምቲ ዓሌት እዩ ዝረአ። እዚ ክንብል ከለና ግን ኣብ ካልኦት ዓሌት እውን ኣይረአን ማለት ኣይኮነን። ንወቕዒ ብኸመይ ንከላኸሎ? ብዛዕባ ወቕዒ እንተመፂና እቶም ቀንዲ ምልክታት ናይ ወቕዒ እንታይ ምዃኖም ከነለልዮም እንተ ኣጋጢመና ንዓና ድዩ ንቤተሰብና ንፈተውትና ኣጋጢሞም እንታይ ዓይነት ስጉምቲ ክንወስድ ከም ዘለና ምፍላጥ ኣገዳሲ ክኸውን ማለት እዩ። ካልእ ብዛዕባ እዞም ጠንቅታት ናይ ወቕዒ ሕፅር ኣቢልና ገሊፅና ነርና። ንሳቶም ፈሊጥናዮም እንተ ደኣ ንዓና ድዩ ወይ ንቤተሰብና ኣዕሩኽትና ከምዚ ዓይነት ሕማም ኣለዎም ነዚ ሕማም እዚ ብኸመይ ገይሮም ክቆፃፀርዎ ዘለዎም ኣገዳሲ ክኸውን ማለት እዩ። ካልእ እቲ ሳልሳይ እቲ ኣገዳሲ ድማ እቶም ዝጥቅዑ ሰባት ኣብ ዝሓፀረ ግዜ ናብ ከባቢኦም ዘለዉ ሕክምና ክንወስዶም እሞ እቲ ዘድሊ ሕክምናዊ ኣገልግሎት ክረኽቡ። እዚኣቶም ብጣዕሚ ብጣዕሚ ኣገደስቲ ስጉምቲ ክንወስዶም ዘለና። ቁሩብ ብዛዕባ ተራ ኣስፕሪን ኣብ ምክልኻል ሕማም ወቕዒ ክንዛረብ ኢና። ኣስፕሪን ከም ትፈልጥዎ ኣብ ዕዳጋ ዳርጋ ካብ ዝወርድ እዚ ዓመታት ዓመታት ኮይኑ እዩ። ንሕና ቅድሚ ምውላድና ዝነበረ መድሃኒት እሞ ክሳብ ሕጂ ሰባት ብብዝሒ ዝጥቀሙሉ መድሃኒት ምዃኑ ኩላና ንፈልጦ ኢና። ግን ቁሩብ ድሕሪ ባይታ ናይ ኣስፕሪን ፅሑፍ ከም ዝገልፆ ማለት እዩ። ንኣብነት ኣብ 3000 ክሳብ 1500 ቅድመ ክርስቶስ ግብፃውያን ካብቲ መበቆል ኣስፕሪን ዝኾነ ቆፅልታት ንፈውሲ ቃንዛ ይጥቀምሉ ከም ዝነበሩ እዩ ዝፍለጥ። ንሱ እውን ኣብ መፋርቕ 19 ክፍለ ዘመን ዝተፈላለዩ ዩሮፕያን ተፈላሰፍቲ ወይ ሳይንቲስት ካብ ቆፅሊ ኣስፕሪን መሰል መድሃኒት ከም ዝመሃዙን ኣብቲ መወዳእታ 19 ክፍለ ዘመን ድማ ኣብ ጀርመን ንመጀመርያ ግዜ እቲ ቀንዲ ኬሚካል ናይ ኣስፕሪን ተፈሊጡስ ከም ቤየር ተባሂሉ ኣብ ዕዳጋ ከም ዝወረደ ኢና ንፈልጥ። ስለዚ እቲ ድሕረ ባይታ ናይ ኣስፕሪን ከም ዝመስል። ኣራይ እምበኣር ኣስፕሪን ኣብ ናይ ምክልኻል ወቕዒ ይኹን ሕማም ልቢ ዓቢ ተራ ከም ዘለዎ ብመፅናዕቲ ተረጋገፀ እዩ። እንተኾነ ግን ኣስፕሪን ንኩሉ ሰብ ይጠቅም ማለት ኣይኮነን። በንጻሩ ገለገለ ሰባት ኣለዉ ነዚ ኣስፕሪን ክወስድዎ ዘይግብኦም፣ ምኽንያቱ ነቲ ኩነታቶም ከግድዶ ስለ ዝኽእል። ስለዚ ብዛዕባ መን እዩ ክወስዶ ዘለዎ ኣስፕሪን፣ መን እዩ ክወስዶ ዘይብሉ ቁሩብ መብርሂ ከድሊ እዩ ማለት እዩ። ኣብ ስላይድ ከም ዝረኣየና ዘሎ መን እዩ ክወስዶ ዘለዎ ኣስፕሪን ዝብል ሕቶ ንኣብነት እዞም ዕድሚኦም ካብ 50 ክሳብ 59 ዘለዉ ሰባት ተወሰድዎ ይመረፅ። ምኽንያቱ ብዙሕ ግዜ ወቕዒ ኣብዞም ኣብዚ ዕድመ ዘለዉ ሰባት ስለ ዝረአ ንከላኸለሎም ይኽእል ማለት እዩ። ካልእ እዞም ዝተፈላለየ ጠንቅታት ናይ ወቕዒ ዓንቶይ ዝገለፅናዮም ዘለዎም ከም በዓል ሽኮር፣ ፀቕጢ ደም፣ ሕማም ልቢ ንሳቶም እውን ተወሰድዎ ይምረፅ። ካልእ እዞም ቅድሚ ሕጂ ወቕዒ ኣጥቂዖም ዝነበረ ወይ ድማ ሓውሲ ወቕዒ ኣጋጢሞም ዝነበረ ሰባት እውን ተወሰድዎ ካልኣይ ግዜ እዚ ሕማም እዚ ከይመፆም ስለ ዝከላኸለሎም እዚ እውን እዞም ሰባት እዚኣቶም ተወሰድዎ ኣስፕሪን ኣገዳሲ ክኸውን ማለት እዩ። መን እዮም ክወስድዎ ዘይብሎም? ዕድሚኦም ንኣሽቱ ካብ 16 ዓመት ንታሕቲ ዝኾኑ ሰባት ነዚ መድሃኒት ኣስፕሪን ተደይወሰድዎ ሓይሽ፣ ምኽንያቱ ሕማቕ ጉድኣት ከምፃሎም ስለ ዝኽእል እዩ። ካልእ ናይ ሕፅረት ትንፋስ ከም በዓል ኣዝማ፣ COPD ዘለዎም ሰባት እውን ካብ ኣስፕሪን ምውሳድ ተተቆጠቡ ይምረፅ። ካልኦት ሰባት ከም ሕማም ከስዐ ዝኣመሰለ ወይ ጋስትራይት ወይ ጋስትሪክ ኣልሰር ንብሎ ዘለዎም ሕማማት ዘለዎም ሰባት እውን ተዘይወሰድዎ ይምረፅ። ምኽንያቱ ኣስፕሪን ነዚ ኩነታቶም ከብእሶ ወይ ከግድዶ ስለ ዝኽእል። ከምኡውን እዞም ናይ ደም ምፍሳስ ሕማም ዘለዎም ሰባት እውን ካብ ኣስፕሪን ምውሳድ ተተቆጠቡ ይሓይሽ። ብጠቕላላ ኣስፕሪን ቅድሚ ምጅማርና ምስ ሓካይምና ተወኪስና ይጠቕመናን ድዩ ኣይጠቕመናን ፈሊጥና ተጀመርናዮ እቲ ዝሓሸ ምርጫ እዩ ማለት እዩ። ካልእ ኣገደስቲ ስጉምታት ክንወስዶም ዘለና ወቕዒ ንኸየጥቅዓና ዝጠቅም ማለት እዩ እቲ ኣካላዊ ምንቅስቃስ እዩ። ሕጂ ኣካላዊ ምንቅስቃስ ሓደ እንተና ናይ ሚዛን ፀገማት ኣለና፣ ንሱ ድማ ሚዛን ክብደት ሚዛን ድማ ሓደ ካብቶም ጠንቅታት ናይ ወቕዒ ስለ ዝኾነ ኣብኡታት ክጠቕመና ይኽእል ማለት እዩ። ካልእ ንባዕሉ እቲ ኣካላዊ ምንቅስቃስ እውን ኣብ ሽኮርካ ንምቁፅፃር፣ ሕማም ልቢ እንተለካ ሕማም ልብኻ ንምቁፅፃር፣ ፀቕጢ ደም እንተለካ ፀቕጢ ደም ንምክልኻል ስለ ዝጠቅም ኣብቲ መዓልታዊ ህይወትና ኣካላዊ ምንቅስቃስ ተዘውተርና ዓብዪ ኣዎንታዊ ውፅኢት ኣለዎ ማለት እዩ። ካልእ ኣዎንታዊ ጥቕሚ ወይ ብልጫ ናይ ኣካላዊ ምንቅስቃስ ኣካላዊ ምንቅስቃስ ብቐፃሊ ነዘውትር እንተኮይና ኣብ ሓንጎልና ኢንዶርፊን ዝበሃሉ ሆርሞንስ ወይ ኬሚካልስ ኣለዉ። ንዓቶም ብብዝሒ ከም ፕሮዲስ ከም ዝኾኑ ይሕግዝ እዩ ማለት እዩ። እዞም ኢንዶርፊን እንታይ ይጠቕሙ? ነቲ ናይ ወዲ ሰብ ስነ ኣእምራዊ ስምዒት ወይ ድማ ኢሞሽን ንዕኡ ይጠቅም እዩ ማለት እዩ። እንታይ ማለት እዩ? ብሓፂሩ ኤክሰርሳይዝ ምስ ትገብር ብዙሕ ግዜ፣ እዚ እውን ኩሉ ግዜ ኣብ መዓልታዊ ህይወትኩም ትሪእዎ ትኾኑ፣ ናይ ፍስሃ ፍጥረት ወይ ናይ ሓጎስ ስምዒት ትፈጥረልካ ማለት እዩ። ክሕጎስ ዘይደሊ ሰብ ድማ የለን። ስለዚ እዚ ድማ እቲ ሓደ ብልጫ ናይ ኤክሰርሳይዝ እዩ ንብሎ። ልክዕ ምግቢ እውን ኩሉ ግዜ ምስ ዝተፈላለዩ ሕማማት ናይ ሽኮር ድዩ፣ ናይ ፀቕጢ ደም፣ ናይ ሕማም ልቢ ዝተተሓዘ ስለ ዝኾነ እቲ ንወስዶ ምግቢ ድማ ክንፈልጦ ኣለና። በቲ ሓኪም ዝኣዘዘልና መሰረት ድማ እቲ ዓይነት ምግቢ ንወስዶ ክንቅይሮ ኣገዳሲ ክኸውን ማለት እዩ። ንኣብነት ብዙሕ ስብሒ ዘለዎ ምግብታት ብብዝሒ እንተ ደኣ ነዘውትር ኮይና ኣብቲ ናይ ኮለስትሮልና ክበዝሕ ስለ ዝኽእል፣ ምስኡ ዝተተሓዘ ኮለስትሮል ድማ ኩሉ ግዜ ምስ ሕማም ልቢ ዝተተሓዘ እዩ። ሕማም ልቢ ድማ ሓደ ካብቶም ጠንቂ ናይ ወቕዒ ኢልና ገሊፅናዮ ኢና። ስለዚ ኩሉ ዝተተሓዘ እዩ። ስለዚ እቲ ምግቢ ንወስዶ እውን ክንጥንቀቕ ከም ዘለና፣ ተተኻኢሉ ኣሕምልቲ ዝበዝሐ ፍሩታታትን ፋይበር ዝበዝሖ ምግብታት ተወሰድና ይምረፅ ማለት እዩ። ኣብ መወዳእታ ወቕዒ ወይ ስትሮክ ሓደ ሕፁፅ ሕክምና ዘድልዮ ናይ ኣእምራዊ ሕማም እዩ። ቀንዲ ምልክታት ወቕዒ ከነለልዮም ህፁፅ ስጉምቲ ክንወስድ ብጣዕሚ ኣገዳሲ ይኸውን። ካልእ እቶም ጠንቅታት ናይ ወቕዒ ፈሊጥና እንተ ደኣ ንዓና ድዩ ወይ ንቤተሰብና እዞም ሕማማት ኣለውና ንዓቶም ክንቆፃፀሮም ክንፅዕር ግባኣና። ካልእ ኣብ ከባቢና ዘሎ ሕክምና ኣገልግሎት ምፍላጡን ናይ ስትሮክ ሕክምና ኣገልግሎት ይህቡን እዮም ኣይህቡን ምፍላጥ እውን ኣገዳሲ ይኸውን። ምክንያቱ ወቕዒ ግዜ ወይ ዕድል ዘይህብ ሕማም ስለ ዝኾነ ነቲ ዝተጠቕዐ ሰብ ድማ ቁልጡፍ ኣብ ሕክምና ክንወስዶ ስለ ዘለና እዩ። ካልእ እውን ምስ ሓኪምና ተዘራሪብና ኣስፕሪን ይጠቕመና ድዩ ኣይጠቕመናን ፈሊጥና ብቐፃሊ ተወሰድናዮ እውን ኣይፅላእን እዩ። እዚ ግን ምስ ሓኪም እናተዛሪብና ተወኪስና ንሓኪምና ክኸውን ኣለዎ። ካልእ ኣብቲ ንበልዖ ምግቢ ጥንቃቐ ክንገብር፣ ምስኡ እውን ቀፃሊ ኣካላዊ ምንቅስቃስ ወይ ኤክሰርሳይዝ ምዝውታር ነቲ ናይ ወቕዒ ንኸይሕዘና ክከላኸለልና ስለ ዝኾነ ከነዘውትሮ ኣገዳሲ ይኸውን። ዝኸበርኩም ተኸታተልቲ፣ ኣብዚ መደብና ወዲእና ኣለና። ገለ ገለ ኣገዳሲ ነጥብታት ወሲድኩም ክትኮኑ ካብዚ መደብ ተስፋ ንገብር። ከምቲ ቀዲምና ዝሓበርናዮ ግን ዝኾነ ዓይነት ሕቶ ወይ ርእይቶ ወይ ኮመንት ምስ ዝህልወኩም ክትፅሕፉልና ብትሕትና ንሓትት። ሰላም ንዓኹም።